أرسط زينا كنتيبام حدار كتما أديس أبا أدانيتش أبيبين منستر سرحان كإلة المفريات كاملين أبا فابريكا انجرا لمي ودتا ساليتا شنفر درق ودم مقالة دحريت ترقب أفافنو السلام بعلي سراح مجمارو تقلجو كابوصاي بريزيدنت روسيا فلاديمير بوتين أب ماخلاي مبراق حدود كسالتو مخانوم تقلجو أديس أبا كابز مدبرو استوديو إتبي عزو سلام تنا تقبلوا كورات تختاتلتي نتساعات تدالو زيناتات حزينالكم قريبنا لنا مس زيناتات جيتات شوالو ممساهم كس أنحي سنة مكتال نكون لكم ناتمنخو فلما حصر تزيناتات مبل عصر شمونتا معالتي بهير بهير سواتن هزبتاتن إثيوبيا مخنيات بمقبار أب كتما جيجيجا إكزيبيشن بالي تخفيتو توم بهير بهير سوات عسران شدشن حدار معالتي بهير بهير سبات معالتي بزهانت زبل سيامة واهب وإيو زخبر زلام اتون بهير بهير سبات نزبتاتن نايب علوم باهلي مننت توفيتن كبرن زدم قلو باهلي ناوتتا تقريبهم تي اكزيبيشن إثيوبيا مرأيا بزهانت كم زخانت نمحبر السب علم نمرأي زعلم كم زخانون تحبير الله كنتيبام محدار كتما أديس أبابا أدانيتش أبيبين منستر سرحان كإلتن مفريات كاملن فابريكا لمي انجرا عودة الساليتن أبتي فابريكا عبدل سراح نزر خبا دك أنستيو أتبابعن تي فابريكا دك أنستيو عبدل سراح كام مفتارو بتوساخي سريتو زحلو فريات مقرابو تن كنتيبا محبراو ميديئن قليسان منقستي عطوقات كل الأمحارة ذهبوا عدل صاوعيد سلام بمقبالنا بسلامة وهوت نكملسو صاوعيد تقريبهم بمعرق مكتر اسم محدار وانا مخاري ركب هزبن زفرا ودا دبان تكلل يرقى سيساي اب كل الأمحارة قاتي مزنبرت اقم صدتا حيلتات صدتا فيدرالن كللن بمسارة زوسدوت انكورس قمتي زي تبابع لوطي مسيال ليلهم كاب كل الكساب وردا زلو محاور صدتان منقستن كم بحدش بمودام بمتنخارن بمسارة سسر حسراح أبزح كبابتات سلام كم زعسلة أرديوم أب قصالون كاب كل الكساب أبياتات حيلي بوليس الملشان سواد دسرح بمسرح بسلط أنا بمتنخار مس حزب بمتحبار سلام كبابي بستمال أكونتات ناي مخبار سرح كم زفتصم تزاريبهم منقستي عطوقات كل الأمحارة ذهبوا عدل صاوعيد سلام بمقبال ناب سلامة وهوت نكملسو صاوعيد مقرابو تحبير الله أكبر رابعال إيد شوال ببركة علما بتكال تمرتي ساينسن بحال حورات منقستات يونسكو أبزي دهسسو حدقتات تمزقب اللهم بمسارات زي أبها قرنام بالحمشة حدق خوين الله تباهلهم أكبر رابعال إيد شوال بحدقنت ممزقابو فسة توريزم خزايد كام مقبار بتوساخي وانتاو قزتا أم مهنات العل قدا كمزلو تحبيرهم بتزامادي زينا بارتي بلسقنا بعال إيد شوال أب علم بحرقنت بممزقابو ناين قعدس بلكم ملختي أما حلاليفو مكتل بريزيدنت بارتي آدم فرح بلتقنا لعلت أمتا بمهاب كفتس مومية إلو كاب زحزم حموشت عودتات لمعات عود توريزم حدا كم زخنا فليتهم أبي إثيوبيا أزركبو سبسر راح انتفتروا المسحبات بزبلت نخمع عبلون نقعزو معبالة إثيوبيا توسخ عقمي نخفترون بارتنا فليت أمتا هيبو أم منك سقاسي ركبيلهم آيتا آدم فرح إثيوبيا بعودة حداث حيلي بمتحوار مسراح زخل سممعنة منسترات جيرام منستر ماين انرجين دكتور انجينر خابتامو يتفا أب دوباي أبزسال زلو مبل عسران شمونتن قبايا لوت كبابي أير ودحورات منقستات تساتفهم نإثيوبيا بموكال أب سممعنة زبصحو سيراليون زيمبابوي كينيا ناميبيان روباندان أب زلوالو بدنماركن جرمن زدقف متحوار حداث حيل أفريكا مدرخيوم
فيجن محبر سب حقوف محبر داغم متياش كاب عالم لخ داغم متياش بزرخبو دغف 1.5 مليون دولار نالفا مسمع استسانون بيت تمرتي ابا اديس ابا كفله كتما بولي هانيصوم منستر ديتا دقانسيون محبراو غداتن حوريا علي ابي اثيوبيا امباسادور تشاينا زوهايو زيوهايو انن بريزيدنت عالم لخ داغم متياش مادان هايدا نتي بيت تمرتي تعذبوم تن منستر ديتا ابتي وان كم زغلصو غدواتا اكال كاب تمرتي كاب طعنا كاب سراحن محبراو حلوان نخيغللو قرصا بوليسي اب قرب حجاز تكنولوجين اب سراحت المعاتن تطقمتين مغبار زعل مسرح يسرحلو يلن بريزيدنت عالم لخداغ مهنصت مادان هايدا بوغنن اب قصالين غدواتا اكال قرب حجاز تكنولوجي دغاف كم زغبرا ادرغاغيصن كومبانيا كونستراكشن سيفل انجينيرينج تشاينا هنصت بيت تمرتي وغن زلو خوينو نغدواتا اكال زوعل ناوت حبريتاون دغف غيرلم ابادي سابا كمونغو زركبو غدواتا اكال توم 26 مئتاوي طراي تطقمتي مسارحتات رداءتان تخونو اتوم 16 مئتاوي دما غلغالوت داغم متياش مركابوم كابتي منستر ترخب حبريتا ارديلا زين عرفتي حبوب غازطنيا راديو اثيوبيا اسفاو غرمو كابز عالم بمتفليوم غازطنيا اسفاو غرمو لعل 30 عامታት اب راديو اثيوبيا አገልግልዩ ይህ የኢትዮጵያ ድምጽ ብሔራዊ አገልግሎት ነው ዝብል ድምጹ ሐዊሱ ዛጊድ አብ አየር ዝርከቡ ስራሕቲ ዘለውዎ ተፈታው ጋዜጠኛ እዩ ነይሩ ጋዜጠኛ አስፋው ኢትዮጵያን እንቃኛት ከአድማስ ባሻገር አብ ሬዲዮ ተሐድሶ ዜና ኪነ ጥበባት ቀዳም ተሐድሶን ካልኦትን ስራሕቲ ብምስራሕ ካብ 1977 ዓመተ ምህረት ጀሚሩ ብጥሮታ ክሳብ ዝወጽእ 2011 ዓመተ ምህረት ካብ አሰናዳእነት ጀሚሩ ክሳብ ስፍላልዩ ክፍሊ ሓላፍነት ኣብ ሬድዮ ኢትዮጵያ ንልዕሊ 30 ዓመታት مهدستن قوم نجر حزن برنامجاتو نلعل 30 عامات نادمز راديو إثيوبيا مسلي فتيرو ككافل صنيحيو سنة سرعة قبرو لومي 26 حدار 2016 عام تمرت قطر ساعات شعته سدراو فتوتن ازمادون نبر مسارحتون ابو سرخبلو اب اديس ابا مكان مقابر بيت كريستيان قچني مداني عالم تفصيمو غازيطኛ አስፋው ገረመው اب 65 ዕድሚኡ زعرف خوينو بعل حدارن ابو كلته قلعن منبارون تغليصلم كوربوريشن برودكاستنج ኢትዮጵያ ንስድራ فتوتن ازمادن كمون ننبر مسارحتي غازيطኛ አስፋው ገረመው ምጽነና ይምና بتزامادي زينا نبار غازيطኛ ኃይሉ ገሰሰ بزحادرو حمام حدار 26 2016 عام تمرت عريفو غازيطኛ ኃይሉ ገሰሰ ኃይሉ ገንበላ ንብርክት ዝበሉ ዓመታት ኣብ ቴሌቪዥን ኢትዮጵያ መደብ ቋንቋ ትግርኛን ኣብ ቴሌቪዥን ትግራይን ካፕተራ ጋዜጠኛ ክሳብ ዝተፈላለዩ ብርክታት መሪሕነት ዝሰርሐ ጋዜጠኛ እዩ ነይሩ ጋዜጠኛ ኃይሉ ገሰሰ መገሻ አርሆ መገሻ ዓዲ ኩናማን ቀያሕቲ እንባታት ኢሮብን ካልኦትን ዝብሉ ዓበይቲ ሰነዳው መደባት ሓዊሱ ብርክት ዝበሉ ስራሕቲ ብምስራሕ ዝፍለጥ ጋዜጠኛ ነይሩ ስነ ስርዓት ቀብሪ ጋዜጠኛ ኃይሉ ገሰሰ 27 حدار 2016 عام تمرت اب ከተማ መቀለ ቤተ ክርስቲያን ማርያም ጉግሳ ሰዓት 12 ንግሆ ስድሩ መሳርሕቱን ፈተውቱን ኣብ ዝተረኸብሉ ክፍጸምዩ ኮርፖሬሽን ብሮድካስቲንግ ኢትዮጵያ በሕልፈት ጋዜጠኛ ኃይሉ ገሰሰ ኃይሉ ገንበላዝ ተሰምዖ ሐዘን ብምግላጽ ንመላእ ስድሩን ፈተውቱን መሐዝቱን ምጽናና ይምናም
أمكتتال مادي زينا إتبي تقرنيا أخم تركب كورات تقتاتل تمرسكم سلت كتاتلون أنا مسكنكم زيناتات نايقص الله حزدما بزرزر نابز حرنا يوم زيناتات كنسجرنا مبل عصر شمونت معلتي بير سباتن حزبتاتن إثيوبيان تخبر زغوانص ترخات بمفلاي هبره بيراو حدነት مصنع كم زدلي أب كتما جما سلطنا ناتقتاتلو صنح امرارح منغستي نኢቲቪ ገሊጾም ክልስ ሐሳባው ፌደራሊዝም በመገንዛብ ሐበራውነትን ማዕርነትን ብሔረሰባት ንኽጠናኸር አመራርح መንግስቲ እጃሞም ከም ዝዋጽኡ ተዛሪቦም ዮናስ ካሳ አዘራሪቦም አለው ይሄ ብሔረሰቦች በዓል እንደ ሀገር በጣም ትልቅ እዚ በዓል ብሔረሰባት ከም ሀገር ብጣዕሚ ዓሚቕ ዝኾነ ትርጉም ዘለዎ እዩ ኣብ ዝኾነ ከባቢ ተኻይዱ ሰብ ተራኺቡ ዝፈላለየሉ ዓይነት ትርጉም ዘለዎ በዓል ኣይኮነን ኣብ ሃገርና ዝተፈላለዩ ብሔረሰባት ኣለዉ ሃገራዊ ሓድነት ከም ዘለዎ ኮይኑ ፍጹማዊ ፍልልይ እውን ኣየድልዮን ፍጹማዊ ሓድነት እውን ኣየድልዮን ኮይኑ ግና ኣፍልጦ ብሔራት ንምሃብ ጥራሕ ዝግበር ናይ ክብሪ በዓል እዩ እንግዲህ ብሔረሰብ በዓል የሚባለው በዓል ብሔረሰባት ዝበሃል ብሔረሰባትን ኢትዮጵያ ተኣኪቦም በሓባር ሃገሮም ዝዝክርሉ ባህሎም ቋንቋኦም አከዳድነኦምን አመጋግቦኦምን ዘርኢሉን ዘፋልጥሉን እዩ ኢትዮጵያ ላይ ትርክቶች ነበሩ ኣብ ኢትዮጵያ ክልተ ዓይነት ተረኻት ነይሮም እዮም እቲ ሓደ ፍጹማዊ ሓድነት እዩ ነይሩ ንዕኡ ንምምካት ድማ ፍጹማዊ ፍልልይ ነይሩ ንሕና እንስዕቦ እቲ ዘተዓርቕ እዩ ስለዚ መዓልቲ ብሔረሰባት ማለት ዝኾነ ሰብ ብ1983 ኣይኮነን ተጠፍጢፉ ተሰሪሑ ልዕሊ 1000 ዓመታት ነይሮም እዮም እዞም ብሔረሰባት ኮይኑ ግና ካብ 1983 ዓ.ም ጀሚሩ ሕገ መንግስታዊ ኣፍልጦ እዮም ረኺቦም ፌደራሊዝሙ በመቀመጥ ያለበት ፌደራሊዝም ክቅመጥ አለብ ዘለዎ ቦታ ኢና ክነቀምጦ ዘለና ሕገ መንግስቲ ብዙሎ መንገዲና ክነቀምጦ ዘለና ትክክለኛ ፌደራሊዝም መሬት ንምትሓዝ ሕዚ ዝጀመርናይ መንገዲ ኢትዮጵያ ንቅድሚት ዘጓዓዛ እዩ ኣመራርሓ ዝተዛረቦ ዝትግብር ዝተግበሮ ድማ ብልክዕ ንህዝቢ ዘብጽሕ ክኸውን ከም ዘለዎ እዩ ዝስምዓኒ معلتي ብሔረሰባት ምልክት ሓድነትና ንጽባቐና ንዩ ክብሉ ነበርቲ ከተማ አዲስ አበባ ገሊጾም ቶም ነበርቲ መልእኽትን ቋ ኣብጽሐኩም ጉና መሐላሊፎም ሙሉ ብርሃን ግርማይ ርእቶም ከም ጽዕባ ወዳታላ ብሔረሰብ ቤተሰብ ማለት ጽባቐ መልክዕ ማለት እዩ ስለ ብሔረሰቦች ብዛዕባ ብሔረሰባት ክሓስብ ከለኹ ዝመጸለይ እንታይ መሲልኪ ሓድነትናን ጽባቐናን እዩ ኩሉ ማሕበረሰብ ሃገርና ተሓሳሲቡን ተፈቃቂሩን ክነብር ከሎ ዘለዎ ጽባቐ ዝረኣይ ሓቂ እዩ ፈጣሪና ሃገርና ሰላምን ፍቕርን መሊኡ ሃባ ብሔረሰቦችን ሳስብ ብሔረሰባትን ህዝብታትን ኢትዮጵያ ክሓስብ ከለኹ ሓድነትና ይገርመኒ እዩ ኢትዮጵያ ናይ ኩሎም ብሔረሰባትን ህዝብታትን ኢትዮጵያ ሃገር ስለ ዝኾነት ነዚ በዓል ዓብዪ ጠመተ ተባሂብዎ እናተጠናኸረ ዘለሉ ኩነታት እዩ ዘሎ ግን ድማ ኣብ ዓመት ሓደ ሻብ ጥራሕ እንተይኮነስ ኩሉ ግዜ ኣብ ልብና ክነቕምጦን ክነብዕሎን ይግባእ ይህንን አንድነትና ፍቅር ደግሞ ሕዚ ዘሎ ሓድነትን ፍቅርን ንሕና ሕዚ ዘለና ወለዶታት ተሓሳሲብና ክነቐጽሎ ይግብአና እዩ ኣብ ሰሜን ዘሎ ሓውና ናብ ምዕራብ ኸይዱ ዝሰርሐሉ ኩነታት ክፍጠር ኣለዎ ኣብ ምዕራብ ዘሎ ድማ ከም ድሌቱ ናብ ደቡብ ኸይዱ ዓርሱን ከተሓዳድር ምቹው ባይታ ክፍጠር ኣለዎ እዚ ክኾን ከሎ እዩ ማዕርነት ብሔረሰባት ክረጋገጽ ዝኽእል ስለዚ ኩላትና ሓደ ንኹን ለመላው የኢትዮጵያ ብሔረሰቦች ንመላእ ብሔረሰባትን ህዝብታትን ኢትዮጵያ እንኳዕ ኣብጽሕኩም ንመጽእ ዓመት እውን ብሰላም ከብጽሕና እምነ ለ2016 ዓመተ ምህረት ን2016 ዓመተ ምህረት መዓልቲ ብሔረሰባት እንኳዕ ኣብጽሕኩም ክብለኩም ዝደሊ ንኹልኩም ብሔረሰባት ሃገርና እንኳን ለዚህ ቀን አደረሳችሁ እንኳዕ ነዚ መዓልቲ ኣብጽሕኩም ሁላትኩም ብሔረሰባትን ህዝብታትን ኢትዮጵያ እውን እንኳዕ ደስ በለኩም በዓል ሓጎስኩም ንክኾነልኩም ድማ ይምነ 18ኛውን የብሔረሰብ ንመበል 18 መዓልቲ ብሔረሰባት እንኳዕ ኣብጽሕኩም እናበልኹ ኩላትና ብሔረሰባት ኢትዮጵያ በሓድነት ብፍቅርን ክንነብር ፈጣሪ ዓለም ሃገርና ይባርኸልና እንኳዕ ኣብጽሕኩም ንሙሉእ ኢትዮጵያን ንሙሉእ ብሔረሰባት ክብል ይፈቱ
ህዝበ ሙስሊም እናተጓተቱ ንዝጸንሑ ሕቶታት ብዝተወሃበ ምላሽ ንቀዳማይ ሚኒስትር አብይ አሕመድን ከንቲባ አዳነች አቤቤን ምስግና አቅሪቦም ከንቲባ ምሕዳር ከተማ አዲስ አበባ አዳነች አቤቤ ነቲ ዝተገብረ ፍልጦ ምስግና ድሕሪ ምቅራብ ትካላት ሃይማኖት ንውሕስና ሰላም ዝገብሩ አስተዋጽኦ አጠናኺሮም ንክቕጽሉ ጻውዒት አቅሪበን ንጸብጻብ መሐመድ ረሕማቶ አብርሃም ፍስሃ ቀጻሊ ምዕራፍ ንኩለንተናው ለውጢ ብዝብል መሪ ሓሳብ ላዕለዋይ ቤት ፍርዲ ጉዳያት እስልምና አዲስ አበባ ምስ ሓፈሻዊ ቤት ፍርዲ ጉዳያት እስልምና ኢትዮጵያ ብሓባር ዘዳለዎ ኮንፈረንስ ሰላምን ምስጋናን ኣብ ከተማ አዲስ አበባ አዳራሽ ሚሊኒየም ተሳሊጡም فأولئك هم الظالمون ፕሬዚዳንት ላዕለዋይ ቤት ፍርዲ ጉዳያት እስልምና አዲስ አበባ ሼኽ ሱልጣን አማኑኤል ኤባ ሰላም ሓደ ሃይማኖታዊ መግለጽ እስልምና ብምዃኑ ማሕበረሰብ እስላም ቅድሚ ሕዚ ዝገበርዎ ሰላማዊ ቃልሲ ንሰላም ዘለዎም ቆራጽነት ዘርኢ ምዃኑ ብምግላጽ መንግስቲ ንሕቶታት ማሕበረሰብ ምላሽ መሃቡ ተዛሪቦም ተቋማችን ህጋዊ ዕውቅና የሰጠው አዋጅ ቁጥር 1207 ትካልና ሕጋዊ ፍልጦ ዝሃበ ኣዋጅ ቁጽሪ 1207 ዝባር 12 ኣጽዲቑ ንዘበናት ዝጸንሐ ሕቶና ዝመለሰ ብምዃኑ ተወሳኺ ድማ ካብ ወለድ ባንክታት ክስርሐሉ ዝኽእልሉ መምርሒ ቀዳማይ ሚኒስትር አብይ አሕመድ ኣብዚ አዳራሽ ሚሌኒየም ንህዝበ ሙስሊም ብዛዕተዎ ቃል መሰረት ንዘበናት ዝጸንሐ ሕልሚ ሙስሊም ጋህዲ ክኸውን ገይሮም እዮም ፕሬዚዳንት ሓፈሻዊ ቤት ፍርዲ ጉዳያት እስልምና ኢትዮጵያ ሼኽ ሓጂ ኢብራሂም ቱፋ መንግስቲ ንማሕበረሰብ እስልምና ዝገበሩ አስተዋጽኦ ምስጋና ይግብኦ ኢሎም በዚህ መንግስት በዚህ ለውጥ ያገኘነው በቀላል የሚታይ አይደለም በተለይ እኛ ሙስሊሞች በዚህ መንግስቲ ዝረኸብናዮ ለውጢ በቀሊሉ ዝረአይ ኮነን ብፍላይ ንሕና ማሕበረሰብ እስልምና አበይ ነርና ከመይ ነርና እንታይ ሕሊፍና ተዘክሮ ትማልዩ ይትረፍዶ ኣብዚ አዳራሽ ብዙሕ ግዜ ክንእከብ እዚኦም እንታዮም ዝተባሃለሉ እዋን እንታይ ተረፈ ኣሕሊፍና ኢና እስቲ ንመንግስትና ዘለና ምስጋና ተጠዊልና ንግለጽ አላሁ አክበር አላሁ አክበር አላሁ አክበር ሰላም ኢትዮጵያ ንምሕላው ኩሉ ብጽሒቱን ክዋጻውን ሼኽ ሓጂ ኢብራሂም ቱፋ ጻውዒት አቅሪቦም በዚህ አጋጣሚ በራሴና በኢትዮጵያ እስልምና ጉዳዮች ጠቅላይ ምክር ቤት ስምና በዘጋጣሚ ብስመይን ብስም ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያን ከምውን ብስም ትካላት ሃይማኖት ኢትዮጵያ ከም ሃገር ኩሉ ናብ መድረኽ ዘተንኽመጽእ ጻውዒተይ ይቐርብ መንግስቲ እውን እንትኾነ ነዚ ኩነታት ንኸመዓራሪ በዘጋጣሚ ሓደራ ጸገም ቦታ መስጊዳት ንምፍታሕን ሓደሽቲ ቦታታት ኣብ መሃብን ሰፋሕቲ ስራሕቲ ምውጋኑ ተገሊጹም ነዚ ድማ ሽልማትን ኣፍልጦን ተበርኪቱሉሎም አላሁ አክበር አላሁ አክበር ከንቲባ ምሕዳር አዲስ አበባ አዳነች አቤቤ ኢትዮጵያ ኣብ ዝለዓለ ጸገም ኣብ ዝነበረትሉ እዋን ትካላት ሃይማኖት ዝለዓለ አስተዋጽኦ ምግባርን ገሊጸን እንዲህ አይነት ዕውቅና ክብር ማግኘት ትልቅ ክብር እንሰጣዋለን ትልቅ ክብር ሰጣዋለሁ ከምዚ ዓይነት ኣፍልጦን ክብርን ምርካብ ዓቢ ቦታ ንህቦ ዘይተለመደውን እዩ ኣነ ዕድለኛ እኽብል ይኽእል እቲ ዝዓበየ ሓላፍነት ብምውፃእ ብዙሓት ኣመንቲ ኣብ ምትእኻብ ዝተገበሩ ፕሮግራማት ጸሎት ንሓዋሪ ንርስዖምን ካብ ውሽጡ ኾነ ደገ ቅልውላው ዝበዝሐሉ እዋን ኣብ ጎንና ነርኩም ጉዳይ ሃገር እዩ ኢልኩም ንቕድሚት ወፂኹም ባንዴራ ኢትዮጵያ ሒዝኩም ኣብ ዝኾነ ኣጋጣሚ ንሰላም ሃገር ንሓድነት ሃገር ካብ መንገዲ ጥፍኣት ንምምላስ ንሰላም ማዕጽኡ ኩሉ ሻብ ክፍቲ ምዃኑ ዝገለጻ ከንቲባ አዳነች አቤቤ ኣቦታት ሃይማኖት ንሰላም ዝገብሩ አስተዋጽኦ ኣጠናኺሮም ንክቕጽሉ ጻውዒት አቅሪበን ወደ ሰላም መንገድ ለሚመጣ ሁልጊዜም የመንግስት በር ክፍት ነው ናብ መንገዲ ሰላም ንዝመጽእ ኩሉ ሻብ ማዕጽኡ መንግስቲ ክፍቲ እዩ ብጣዕሚ ደስ እናበለና ጉዳያትና ብሰላማዊ ዘተ ንኽንውድእ ድሌት ኣለና ካብ ጎንጽ ዋላ ሓንቲ ጥቕሚ ይርከብን እዛ ሓላፍነት ከም ዘለዎ መንግስቲ ግደንበሳ ወሲድና ብዝተፈላለየ መንገዲ ኣብ ምንቅስቓስ ንርከብ ኣቦታት ሃይማኖት ከምቲ ልሙድ ንሃገርኩም ሰላም ኣጠናኺርኩም ቀጽሉ ኣብቲ ኮንፈረንስ ሰላምን ምስጋናን ንሸሪዓ መሰረት ገይሮም ዝተመስረቱ 4 ካብ ወለድ ነጻ ባንክታት ንቀዳማይ ሚኒስትር አብይ አሕመድ ኣፍልጦ ሂቦም
مادي زينا إتبي تقرنيا حزون يقصل الله حزون مسانا صنحو مرسكم سلة كتاتلونا نمسكناكم حزد ما أبحلف 24 ساعات محبر وميديا لعلت أمتها زرخبو زعباتات نرئيلو وانيو مسارحتنا دهاب ياسينا باستوديو ترخيبا لا سنة مكتال نقخنا لكم تمني قاعد حن مساخيبا قاعد حن سنة حكيتاتشو تاي حيسك الله حيسكي أبدا حلف 24 ساعات كابز زنبرو عبيت قديات وشتي سلسته يمريز حيزة زلهم مالتيو تفلا ما يزغون أو أبزلو مقنا نتخبر مبل 10 شمون تمعلت بهر سواتن هزبتات إثيوبيا بجوجكا مالتيو نعو عمل كتاز حسكو أبز قبله كم أون أفه قبائي بيتوكل تزبيتا كسج عفو قلنا قلني مبل 10 شمون تن قبائي ودب حبرات منقستات بزعبان نبرات عير مالتيو نزكايد محكر بارلاما بيت مخرطات نمستاف عب حبرات عرب إمريتس دبي متهاو مملكته بمبل سالساي نايوز أدما مال النيجر مس فرنساي زنبا نفت فلا ما ينسكر مبل 10 شمونته معلت بهر سواتن هزبتاتن إثيوبيا عبر كتما جيجا كبعليو كتما جيجاون كابت مال جميرة عقايشة عندها تقبلت يتركب استفلا لكلاتون أبزلو مقنا نزبعل كخبرو قنينين لو معلت بهر سواتن هزبتاتن إثيوبيا ببركخل الأوروميا عب كتما مايا تبعيليو تبعل عفقو بأيج عفو إيروميا وزيرو سعادة عبد الرحمن كانوا تحلفت سراحن ترخيبهم يوم وزيرو سعادة بتبعل ترخيبن كم زبلو تبعل لما عرنت هزبتات استخفل واقع نذكر له بعليون إلان مس أوروميا كللن كاب أوروميا كل وزع مسلو هزبتات بهر سباتن إثيوبياون حونتنا لعل كل جزء نت أنا خرر ليك بلا جليس أنا لو بتوسخون تبعل زلوا بزحان النت لحد النت متكام كم زاد اللي اشتغلته نزيون يلوم زبد زبعل بعل نحمش بعلتات أبزهلو استفل عليه سيامتات عندها توهب أي خبر نقاب النت تمالي سيامتات حزو كأصلي مالتي بيتاچو نابتي كأصلاي زعباناتن كيدما أفا قبائي بيت مخري توكلتي حزبي تاقسج أفو قلنا قلني مبال 20 شمونتن قبائي ودب نبرات عير ودب حبرات منقستات عير أبزكايد مخكر بارلاما بيت مخرطات نمس ستاف عبد حبرات عرب إمريتس دبي أتيم اللو أتوم عفا قبائي بيت مخرطات بارلاما لو تعيرنا معقات بزعبها زهلوم الجام أبسق برزاتا مستافا مونتا قليس ألو توم عفا قبائي أبسان حيتوم مستفلا لها قرات عفا قبائي بيت مخرطات ون كزتي أمتبهلو تثبيتي قبر عب فلاما معلتمون منقس حبرات عرب إمريتس أبستدالوا انقدوت درار أكبابلا انكو عدحان مزأخم كمستقبر اللوم تا قليسيو بستوانا دزق زينا عفا قبائي بيتوكل تزبي أي إثيوبيا كباب مالتيو قومنيوم يوم مالتيو أبدا مودعتا مالين نيجرن مس فرنساي زنبرن نينوح وان سمم معنات قبري أبقص على 3 أوارح كم زقوارصة أفليت أنا اللوا وتادراو ما راح تخلتين هاجرات بحبار أبزهب ومجلسي توسانة فرنساي قدم 4 أوان أبقلتين هاجرات ترئيو أملخا ختا سل مدلايز مسل سعيبو ዝተወሰነ بتوسخيت سمم معنات قبري ميزاناونت زغودل እዩ أبقلتين هاجرات لعل كسارة أتوت زسعب بمخانو نمقراص موسانم يوم وتادراو مرحتي زغلصو اتن هاجرات اب قدايات قبري متحببار حاجز اما حدرا مس فرنساي زنبرن كلتاو سممعنت مخالون افريقان اللو نيجر اب قطصرا 1995 جميرو مس فرنساي زاتوتو سممعنت قبري تغباراو ختكبر نصنحا زفلطيو ጌታቸው ልሎም አንተ ነበርና ሰለስተ ጉዳያት ነዚህን ይመስል ነበር يغنيلنا دهب سناي ግዘን ኮነልኪ ተመነ ይመስገናል زيناتاتنا يقصللو كبرات تخاتلتي اب اثيوبيا كاب زركبو چنفر درق ودبات حدا اب كلل تግራይ ከተማ መቀለ ዝርከብዩ چنفر درق ودبك مقله دحري زترخب افافنوت سلام ابز حز ايوان بعلي سراح مجمارو تغلصلو غوساي قبر كيدان توسخلو أبز هاجر زنبرة قنصي تطويلو عفافنوت السلام معسالو سعيبو زيغاتات بسلام وزيوم سرحهم سرحلو كنتات مفتارو سرحتنياتات چنفر درق ودم مقاله يقلصو يوم
ቶም ሰራሕተኛታት ካብቲ ዝኸፈ እዋን ወፂኦም በቲ ዝተፈጠረ ሰላም ናብ ስርሖም ተመሊሶም ስራሕ ብምጅማሮም ናይ ኣእምሮ ዕረፍቲ ከም ዝፈጠረሎም ሕጉሳት ምዃኖም ይዛረቡ። ሰራሕቲ ኮይንካ ኣእምሮ ዕረፍቲ ንካዩ خلاي بيانس أو لخون بوتا تحلف النوركا ويم رسخك بتعمل ترست تجورو النوركا رسس يوجد كله تتكال أوبريتوريا كاو جوت زمسة فول إن زبالة نكرالله فول إن يراقف دكنا ما فول أوس زبالة زوجت زاتو وارد يكون زحازة كونتينر يكون زحازة حقون زي حزم والتي كله يستناقد الفتش يقرب المجازن يكون سيفيس زبالة سرحت له نوم يقرب استاسي سرح ما نايتي وده زرزر طعمه ياو زفلات يو سفح زبالة ناي نقدي سراحتي إمبورت إكسبورت سراحتي سرح وده بيو مالتيو مزم للو برانشتات تراخيبنا مس صفت بيت تراخيبنا سرح مجمارو بالافت سرح مجمارو لسرحتنيا تسرح بتلاقي أوانا لسرحو بزح نا بلو سرحتنيا نيو خالي تقولين سرح تسرحو عقل قلوس سيرفيسات لو نيو لاتهم مع خل غير خا تحسب تلخا مجمارو بتعم صبغيو تنفر درق ودب مقله قدمي 2013 ዓመተ ምህረት ጽቡቕ ዝበሃል አገልግሎት እንሃበ ከም ዝነበረ ዝፍለጥ እዩ ኮይኑ ግና ኣብቲ ዝሓለፈ 2 ዓመት በቲ ዝነበረ ኩናት ከይዲ ምንቅስቃስ ርሑዶ ኣቢሉ ምንባሩ ኣብቲ ትካል ዝሰርሑ ሰራሕተኛታት ይጸርሑ እዮም ኣብዚ ሕዚ እዋን እቲ ስራሕ ናብ ናይ ቀደም ዝህቦ ዝነበረ ግልጋሎት ከም ዝተመለሰ ኣካየዲ ስራሕ ወደብ ጨንፈር መቐለ ኣይተ ሃይላይ ተስፋይ የብራህርሁ ቅድሚ ሕዚ ዝነበረ አገልግሎት ያው ናም ቦቱ ተመሊሲ ዘሎ ብናና ጎን ክረአ ከሎ እቲ ናይ ቅድሚ ሕዚ ዝነበረ ናይ አገልግሎት ዋሃባ ያው ቁርባት ኮይና አገልግሎት ንምሃብ ዘለና ሪሶርስ ናይ ቅድሚ ሕዚ ዝነበረ ሪሶርስ እውን ምንም ዓይነት ውድመት ከይበጽሖ ዝጸንሐ ስለ ዝኾነ ብናይ ማሽነሪ ብናይ ካልኦት ዝግጁ ይዘሎ ማለት እዩ ደረቅ ወደብ ከም ዝፍለጥ ሰፊሕ ናይ ንግዲ ምንቅስቃስ ግበረሉን ዓምዲ ሕቆ እዚ ሃገር ከም ዝኾነ እውን እዮም ዝገልጹ ቶም አካየዲ ስራሕ እዚ ወደብ እዚ ሰፊሕ ዝኾነ ናይ ኢኮኖሚ ምንቅስቃስ ናይ ዝዓዲ ኢኮኖሚ መንቀሳቀስ ወደብ እዩ عند حقنا زي إقتصادي خبال كال مالتيو. درق ودم مقالة حزي سرح لزلو بوتا نتيتك ألزمتن كم زي كونن نزيز أجمزي نمكلال دما كال إذا حش مفتحين ممسع إنها تسرح مخانو أي تهيلاي يصرحو. غصلايون ستحازو الله خم تكال بحري ترانسبورت لوجيستيكس تي ودب أو مندري زلو. ناي مسارة المعات استوصل انتنا له سلازي زي نقصالاي نخسرح زغبرو دفيتات አለው እቲ ትካል ሕዚ ካብ ዝህቦ ዘሎ ግልጋሎት ወፂኡ ዝሓሸን ዝተማልአን ግልጋሎት ንምሃብ ኩሎም ዝምልከቶም አካላት ጠመተ ሂቦም ክሰርሑ ከም ዘለዎም ሰራሕተኛታት ጨንፈር ደረቅ ወደብ መቐለ ይጽውዑ ሓደ ኢንፍራስትራክቸሩ ተማሊኡ ለሎ ወደባት ወደብ خزيناتنا ወደብ ለሐሸ ወደብ እንየና ተዋወና ወደብ እንየው ዝወደብሱ ለትግራይ ክልል በጣም ምቹ በጣም ለሰራተኛ ይሁን ለባለሀብት ይሁን ለድርጅታት ለሁሉም ድርጅታት አመቺ ለሆነ ቦታ እንየና እሱ ስራሕ ተፋጢኑ ላብ ስራሕ ካዓቲ አና በጣምና ድፊት ንገብር ንምነለ እዚ ወደብ ከም ወደብ ምዕባለታቱ ናብ ዝሓሸ ደረጃ ክበጽሕ ዝኽእል ናይ ብዙሓት ናይ መንግስቲ አካላት እውን ተሳትፎ ዘድልዩ ናብ ዝነበሮ እቲ ኢኮኖሚ ናብ ዝሓሸ እናተመለሰ ንኽኸይድ ተሳታፋይነት አድላይ ምዃኑ ያው ዝፍለጥ ያው ኢምፖርት ኣብ ኤክስፖርት ዘሎ ስራሕቲ ንምኽነቃቃሕ ናይ በዓል ድርሻ አካላት ወይ ከዓ መዳርግቲ አካላት ኩሎም ብሓባር ኮይኖም ዝፈትሕዎ እውን ስለ ዝኸውን ክፍታሕ ከም ዘለዎ ኣብ መወዳእታ ኣብ መቐለ ዝርከብ ደረቅ ወደብ ሕብረተሰብ ብምልእነት ተረባሓይ ንክኾነሉ ኩሎም መዳርግቲ አካላት ኢድን ጓንትን ኮይኖም ክሰርሑ ከም ዝግባእ ንላቦ ሆስፒታል ለምለም ካርን ማይጨው ኣብ ምክልኻልን ምቁጻርን ሕማም ኮሌራ ጥቡቅ ክትትል የካይዳሉ ኺሉም ቢሮ ጥዕና በወገኑ ኣብ ዞባ ደቡብ ትግራይ ዘሎ ዝርግሐት ሕማም ዘተሓሳስብ ምዃኑ ብምግላጽ ኣብታ ዞባ ክትትል ኣብ ምክያድ ከም ዝርከብ ኣፍሊጦሎ ንጸብጻብ ኣባይ ደመቀ በሪሁ ብርሃነ
ቢሮ ጥዕና ክልል ትግራይ ከም ዝብሎ ለበዳ ሕማም ኮሌራ ኣብ ገለ ከባብታት ክልል ትግራይ ኣጋጢሙ ይርከብ ናይቲ ኮሌራ መልዕል ቦታ ኣብ ራያ ዓዞ ወረዳ ኮይኑ ገርጀለ ዝበሃል ጣብያ ኣከባከብ ዝበሃል ፍሉይ ቦታ እዩ ሕዚ ትጸበል ንሱ ጸበል ተኸፊቱ ምስተባሃለ ማሕበረሰብ ዓለም ሙሉእ ካብ ኢትዮጵያ ዘይተረፈ ካብ ትግራይ እውን ዘይተረፈ ናብ ጸበል ይኸይዱ ስለዚህ ፍቲ ጸበል ምስ ኸደ ካልኦት ከዓ ክፍወሱ ዝደልዩ ጸበል ስለ ዝኾነ እምነት ስለ ዝኾነ ክፍወሱ ዝደልዩ ናኡ ከዓ ትሕማም ሒዞም ኸይዶም ትሕማም ሒዞም ምስ ኸዱ ካብ ካልእ ከባቢ ብፍላይ ካብ ኣምሓራ ክልል ካብ ጋሸና ዝበሃል ከባቢ እዩ ትመልዕል እዩ ካብኡ መጺኦም ዝተሓፀቡ ኩሉ ካብ ካልእ ክፋል ኢትዮጵያን ክፋል ትግራይን ዝመጸ ሰብ ክብከል ክኢሉ ማለት እዩ ነዚ መበገሲ ብምግባር ዝተፈላለዩ መዳርክቲ ኣካላት ኣብ ምቁጽጻርን ግልጋሎት ሕክምናን ሕማም ኮሌራ ተዋሊዶም እናሰርሑ ይርከቡ ሪፈራል ሆስፒታል ለምለም ካርል ማይጨውን ምስትካል ጥዕና ዓለምን ቢሮ ጥዕና ክልል ትግራይን ብምትሕባር ፍሉይ ክትትል ቁጽጽርን ሕክምናን ኮሌራ እናካየድኩ ይርከብ ኢሎሎ ዘፍርሕ ኩነታት ኣሎት ናይ ኮሌራ ተዛማድነት ያው ብፍላይ ተኻቢ ናይ ግጭት ቦታ እውን ዝኾነ ስለዚ ያው ዛጊድ ከባቢ 25 ዝተጠርጠሩ ናብ ሆስፒታልና መጽዮም ካብኣቶም ቶም 12 ተሓኪሞም ኮይኖም እዮም ማለት እዩ ዘለው ያው ብዙሕ ሰዓት ፍሉይ ናይ መሐከም ማእከል እውን ብውድብ ጥዕና ዓለም ኣብ ሆስፒታልና ናይ ኮሌራ ትሪትመንት ዩኒት ዝበሃል ያው ተጣይሸሎ ስለዚ ኣብ ሓካይም መዲብና ማለት እዩ ክሳብ ላዕለዎት ሓካይም መዲብና ያው ተጠርጠረ ተሃልዩ ወዲያውኑ ያው ኣብቲ በሪ ስክሪን እናተገበረ ይኣትው ዘሎ ገሊኦም ቶም ተሓከምቲ መጽኦም ዘለውን ካብቱ በባና ቁጽጽር ወጻኢ ዘሎ ቦታ እዩ ስለዚ ከም ሆስፒታል ያው ምሕካም እዩ ሓደ ዕማሙ ስለዚ እቲ ናይ ምሕካም ስራሕቲ ትምናይ ብመድሓኒትን ብናውትን ምድላዋት ብሓይል ምድላዋት ያው ተዳልየሎ ማለት እዩ ሆስፒታል ምስ ጥዕና ቢሮ ኮንካ ማለት እዩ ብልተኻለ መጠን ካብ በሪ ጀሚሩ እስከ ኣፍተ ትሪትመንት ሰንተር ልተኻለና ሓይሊ ሰሙያ ኣዋዲድና ብዝተኻለና ብዓቕምና ልተኸቱ መድሓኒታት እውን እቲ ናይ ፍሉድ እንብሎ እውን ብኡ መሰረትና ንሓክምና ንርከብ መጀመርያ ካብ በሪ 4 ሰባት ኣለውና ኣብኡ ትራጅ ገይሮም ወይ ማሚዮም ላብ ትራጂንግ ሲስተም የምፅና ኣብቲ ትራጂንግ ሲስተም 3 ዓይነት ኣለዉ ተዓርዮም ዝገደዶም ናፍቲ መሐከም ቦታ ነእትዮም ቶም ማእኸለት ለሆነ ደሞ ን4 ሰዓት እቲ ፕሮቶኮል መሰረት መሐከሚ ብኡ ን4 ሰዓት ኣጽኒሕና ቶም ኻሊኣት ቶም ተሰርሳይ ደረጃ ዘለውን ትምህርቲ ምሂርና ናብ ገዝኦም ንሰደሎም ቢሮ ጥዕና ክልል ትግራይ እውን ኣብ ወረዳታት ዞባ ደቡብ ነቲ ሕማም ተቓላዕቲ ኣብ ዝኾኑ ክፋላት ሕብረተሰብን ከባብታትን ፍሉይ ክትትል ኣብ ምክያድ እዩ ዝርከብ ተን ቼክ ፖይንት ምጥንኻር ሓካይሙ ነው ብምስላፍ ካብቲ ጸበል በፂሑ ዝመጽእ ምልክት ዘርአየ ኩሉ ናብ መኾን ማእታ ሆስፒታልን ናብ ሓፈሻ ሆስፒታልን ማጨው ብምምጻእ እዩ ዋና ዓላማና ብዝኸይድ እዚ ከዓ ልዕሊ 94,000 ዝኸውን ኣፍተን ንሕና ንቋፀረን ክፋል ወረዳታት ትግራይ ኣፍተን 9 ኣፍተን ደዋዝዋ ዘለዋ 9 ወረዳታት ከዓ ሕድሕድ ገዛ ቸክሊስት ብምድላው ኣብ ዓይኒ ምድሪ ኣብ ኢድ ምሕጻብ ኣብ ዓይኒ ምድሪ እውን ምጥቃም ቀረብ ጽሩይ ማይ እውን እንታይ ዝመስል ናይቲ ሕብረተሰብ ግንዛቤ እውን እንታይ ዝመስል ዝብል ቅጥዒ ብምድላው ልዕሊ 94,000 ዝኸውን ገዛ ፈትሽና ኢና ስለዚ ናይቲ ገዛ ፈትሽና ምስ ረኸብና ጽንዓት መሰረት ኣብዝሓ ኣፍተን ገጠር ወረዳ ትሕቲ 20 ሚእታዊ እዩ ናይ ሽንቲ ቤት ሽፋን ኣፍተን ከተማታት ከዓ 95 ዝበጽሕ ኣሎ 70 እውን ዝበጽሕ ኣሎ ኣፍተን ዕሸል ከተማ እውን ሓዊሱ ናይ ሽንቲ ቤት ዘሎ ረብሓ ስለዚ ንሕና ከም ምክልኻል ጌርና ዘወሰድናዮ ሕብረተሰብ ማእኸል ጌርካ እዩ ምክልኻል ክፍጠር ዘሎ ኣብቲ ናይቲ ሕብረተሰብ 9 ወረዳታት ናይ ምልዓዓል ስልጠና ምስ ዘሎ ፓርትነራት ቢሮ ሓለዋ ጥዕና ብሓባር ብምዃን ብርክት ዝበሉ ን400 ዝኾኑ ወገናት ወሰንቲ ዝበሃል መራሕቲ ሃይማኖት ጣብያ ምምሕዳር ናይ ጥሙር ጥዕና ቤተሰብ ናይ ወረዳ ክኢላ ናይ ጥዕና ጣብያ ሰራሕተኛታትን ምምሕዳር ኣካላትን ብሓባር ብምዃን ናይ ግንዛቤ ስራሕቲ ክንሰርሕ ኢና ክኢልና ሕማም ኮሌራ ቀንዲ መበገሲኡ ጉድለት ጽሬት ብምዃኑ ሕብረተሰብ ካብቲ ሕማም ዓርሱ ንምክልኻል ነስዕብ ማዕዳ ሰብ ሞያ ከተግበር ይግባእ ኣብ ናይ ኣመጋግባና እውን ዋላ ኣብ ናይ ማይ ኣጠቓቕማና እዩ ጥንቃቐ ክግበር ዘለ ማለት እዩ ስለዚ ሓደ ጽሬትና ክንሕል ኣለና ካልኣይ እንደገና ፍታን ስኡካ ኣብ ዝኾነ ክውፃእ የብሉን ብዝተኻለ መጠን እቲ ናይ ሽንቲ ቤት ኣጠቓቕማናን እቲ ኣዳውናን ክንሕፀብ ኣለና ማለት እዩ ስለዚ ሕብረተሰብ ድሕር እዚታት ዝኽተል ኮይኑ
ለበዳ ክንቆዋጽሮ ንኽእል ኢና ማለት እዩ ብፅሬት ጎደሎ ኢልመጽእ ብልትኻእለ መጠን ለይተሓፀብና ዝኾነ ነገር ለኣፍና ንኽከየብናን ፅሬትና ንሓሊ ፅሬትና እንተሓሊና ዝሕማም እዚ ንከላኸሎ ንኽእል ኢና እዚ ነገር እዚ ተጋጢሙ ደሞ ሆስፒታል ቀልጢፎም ክመፁ ሆስፒታል ሽካዕ ልመፁ ደሞ 6 ማንካ ስኳር ፍርቂ ማንካ ጨው ገይሮም 1 ሊትርና በዝቢጦም እናሰተዩ ክመፁና ኣለዎም እዚ እንዳሃለዎም ደሞ ቤተሰብ ደሞ ቀልጢፎም ናብ ቤተሰብ ምስኡል ተነኻኽኡ ናብ ቤተሰብ ተሃልዮም ናብ ሆስፒታልና ክመፁ ኣለዎም ናብ ሆስፒታል እንዳር መፅኦም ቀልጢፉ ዝሓዩ ሕማም እዩ እንዳር ዘይተሓከመ ደሞ ብጣዕሚ ቀታላይ ውሽጢ 24 ሰዓት ቀታላይ ሕማም ስለ ዝኾነ ኩላትና ተራባሪብና ንከላኸሎ ማዲ ዜና ኢቲቪ ትግርኛ ይቅጽል ኣሎ ሕዚ ድማ ካብ ዜና ዕዳጋ ናብ ዝሓረናዮ ዜና ክንሰግርና መሸጢ ነዳዲ ወርሒ ተሓሳስ ኣብ ወርሒ ሕዳር ብዝነበረ ዋጋ ክቅጽል እዩ ክብል ሚኒስቴር ንግድን ዞባዊ ምትእስሳርን ገሊጹ እቲ ሚኒስቴር ኩሎም ዓይነታት ነዳዲ መሸጢ ዋግኦም ኣብ ወርሒ ሕዳር 2016 ዓ.ም ብዝነበረ ከም ዝቅጽል ኣፍሊጡ ኣሎ ካብ ወፃኢ ናብ ዝሓረናዮ ዜና እንትንሰግር ፕሬዚደንት ሩስያ ቭላድሚር ፑቲን ኣብ ማእኸላይ ምብራቕ ዑደት ከሳልጡ ምዃኖም ተገሊጹ እቶም ፕሬዚደንት ናብ ሕቡራት ኢማራት ዓረብን ስዑድ ዓረብን ብምጓዓዝ ኣብ ጉዳያት ማእኸላዊ ምብራቕ ንምዝታይ ቆፀራ ሒዞም ኣለዉ ተባሂሉ ወሃቢ ቃል ክሬምሊን ዲሚትሪ ፔስኮቭ ከም ዝበልዎ እቶም መራሒ ሩስያ ኣብ ዑደቶም ኣብ ክልታዊ ጉዳያት ኣብ ምትሕባር ዓውዲ ነዳዲ ኣብ ዓለም ለኻውን ኣህጉራውን ጉዳያት ከምኡውን ይካየድ ብዛዕባ ዘሎ ጎንፂ እስራኤልን ፍልስጤምን ምስ መራሕቲ ክልቲአን ሃገራት ክዝትዩ እዮም እቶም ወሃቢ ቃል ወሲኾም ድማ መጻኢ ሐሙስ ፑቲን ምስ ናይ ኢራን መዘንኦም ኢብራሂም ራይሲ ኣብ ሞስኮ ከም ዝራኸቡ ኣፍሊጦም ወኪል ዜና ኢራን ራይሲ ምስ ላዕለዎት ሰበስልጣን መንግስቲ ከምኡውን ምስ ጉጅለ ልኡኽ ንግድን ኢኮኖምን ተሃገር ናብ ሩስያ ከም ዘምርሑ ጸብጺቡ ነይሩ ክልቲኦም ፕሬዚደንታት ኣብ መንጎ ሞስኮን ቴህራንን ብዛዕባ ዘሎ ንግዳዊ ቁጠባውን ፖለቲካውን ምትሕብባር ከምኡውን ኣብ ኣህጉራውን ዓለም ለኻውን ጉዳያት ኣድሂቦም ክዝትዩ እዮም ዝብል ትጽቢት ኣሎ ዑደት ማእኸላዊ ምብራቕ ፕሬዚደንት ፑቲን ዝግበር ንኣፍረይቲ ዓብዪ ነዳዲ ዘይቲ ሃገራት ዓለምና ዝሓቆፈን ብስዑድ ዓረብን ሩስያን ዝምራሕ ኦፔክ ፕላስ ኣብ መዓልቲ ኣስታት 2.2 ሚልዮን በርሚል ንከያ ምህርቲ ከም ዝገብር ኣብ ዝሓለፈ ሰሙን ዕላው ድሕሪ ምግባሩ ምዃኑ ኣርቲ ጸብጺቡላ ክቡራት ተኸታተልቲ ሕዚ ድማ ዜናታት ስፖርት ክንሰምዕና መሳርሕትና ፍጹም ካሳብ ስቱድዮ ተረኺቡሎ ተምሳይ ተመልስና ክንራኸብና ሰናይ ምክትታል